ሎማዓንቲ ንእሽተይ ብዛዕባ ቬክሰል ክንርኢ ኢና ማለት እዩ። ሕጂ ቬክሰል ክንብል ከለና ዳርጋ ኩሉ ሰብ ይፈልጦ እዩ ማለት፣ ወላ እቲ ማኪና ዘዊሩ ዘይክእል ሰብ ከማን ይፈልጦ ክንብል ንኽእል ኢና ማለት እዩ። ግን ገለ ገለ ነገራት ኣሎ ከይተረዳእና ኣብ ጌጋ ክንገብሮ ንኽእል ወይ ድማ እቲ ጌጋ ክነእትዎ ስለ ንኽእል ንዑ ንእሽተይ ክገልጾ ክፍትን እየ ሎማዓንቲ። ናይዚ ቬክሰል ከርእየኩም እየ ማለት እዩ። ቬክሰል ማለት ብትግርኛ ማርሽ ኢና ንብሎ ሓቀይ። ስለዚ እዚ ማርሽ ሕጂ እዚ ናጻ ኣሎ ድዩ? ፋሎ ንብሎ፣ እዚ ድማ ናጻ ድማ ወይ ድማ በዛ ዓዲ ከዓ ፍሪላጌ ክንብሎ ንኽእል። እዚ ናጻ ቅድም ብኸምዚ ክንረጋግጥ ንኽእል። ናጻ እንድሕር ሃልዩ ሃልዩ ናብ ደስና ክንጠዋዮ እንድሕር ሃልዩ እዚ ናጻ ኣሎ ማለት እዩ። ናብ ደን እንድሕር ኣትዩ ሃልዩ ልክዕ ይዓጽወና ስፓራት ኮይኑ ኣሎ ክንብሎ ንኽእል ኢና ማለት እዩ። ብኸምኡ ኢና ሕጂ ፋሎ የለን ወይ ድማ እቲ ፍሪላጌ የለን ኣሎን የለን ክንፈልጥ ንኽእል ማለት እዩ። ሕጂ ከመይ ጌርና ቀዳማይ ክንገብር ንኽእል? ሕጂ ፍሉጥ ነገር እዩ፣ ግን እቲ ኣጠቓቕማ ሜላ ወይ እቲ ኣጠቓቕማ ክንሪኦ ስለ ዘለና ማለት እዩ። መብዛሕትኡ ሕጂ ኢድና ዋላ ከም ተገበርናዮ ወይ ከም ተገበርናዮ ጸገም ዘሎ ይኹን፣ ግን ኣነ መብዛሕትኡ ከም ተገበርናዮ ጽቡቕ ኮይኑ ይስምዓኒ። እዚኣ ንሪኣ ዘለና እቲ ንቅድሚት ምስ ጸቐጥናያ ናባና ገጽና ማለት እየ። ድሓር ንቅድሚት ኣቢልናያ ቁጽሪ 1 ኮይና ኣላ ማለት እዩ። ሓደ ቬክሰል ኣትዩ ኣሎ፣ ክደግመልኩም ይኽእል እየ። ናባኻ ትስሕቦ ድሓር ንቅድሚት ቀዳማይ ኣቲኻ ኣለኻ ማለት እዩ። ካልኣይ ድማ ምጽእ ኣቢልካ ድሓር ንድሕሪኻ ማለት እዩ። ልክዕ ናብዚ ጎኒ እዚ ከምኡ ድማ ማለት እዩ። ሕጂ ኣብዚኣ ቀንዲ ግን ንቀዳማይን ካልኣይን ጸገም ዘሎ ይኮን። ሳልሳይ ግን ኣብዚ ፋሎ ኣሎ ሓቀይ። ካብ ካልኣይ ጸኒሕና ናብ ሳልሳይ ክንከይድ ከለና ግን መብዛሕትና ወይ መብዛሕትኡ ሰብ ጌጋ ዝገብሮ ኣምጽእ ኣቢሉ ከምዚ ገይሩ ይእትዎ። ሕጂ ሓሙሻይ ኣትዩ ኣሎ ማለት እንድሕር ከምኡ ኮይኑ። ኣክንዲ ካልኣይ ጸኒሑ ኣውጽእ ኣቢሉ ኖርማል ትኽ ኢሉ ዝኸይድ ኢዱ እንታይ ይገብር? ካብ ካልኣይ ውጽእ ኢሉ ሰብ መብዛሕትኡ ናብዚ ይጉንጾ። ሕጂ ጌጋ ይፍጠር ማለት ኣክንዲ ሳልሳይ ዝኣቱ ሓሙሻይ ኣትሎ እቲ ቬክሰል ወይ እቲ ናትና ማርሽ ማለት እዩ። ስለዚ ኣብ ካልኣይ ምስ ጸናሕና እዚኣ ምስ ፈነናያ ልክዕ ንቅድሚት ጥራሕ ኢና ናብ ሳልሳይ ክነእትዋ ንኽእል ማለት እዩ። ካብ ሳልሳይ ድማ ልክዕ ኣብዚ ንሪኦ ዘለና እዚ ራብዓይ ኣብና ኣለና፣ ንድሕርና ድማ ራብዓይ ከምዚ ጌርና ነእትዋ ማለት እዩ። ካብ ራብዓይ ክንከይድ ዘለና ድማ ልክዕ ፋሎ ጌርና ኣለና እዚ ሓሙሻይ ድማ ኣብዚ ኢትና ኣለና ማለት እዩ። ሕጂ ሓሙሻይ ኮይና ኣላ ማለት እዩ። እዚኣ ሒዝያ ዘለኹ ማኪና ሓሙሽተ ቬክሰል ጥራሕ እዩ ዘላ። ሻድሻይ ኣብዚ ክህሉ ነይሩ ወይ የብላን ሻድሻይ እዚኣ ማለት እዩ። ሕጂ ሻድሻይ ዘለዎ እንድሕር ኮይኑ ድማ ልክዕ ናብዚ ጸቒጥና፣ ስለዚ ከምዚ ጌርና ክንጥቀም ንኽእል ኢና ማለት እዩ። ናይ ቬክሰል ኣጠቓቕማ። እዚ ድማ R ንሪኦ ኣለና ንድሕሪት ማለት ኩሉ ግዜ ኣብ ዝኾነ ማኪና ኣብ ኣውቶማት ይኹን ወላ ኣብ ማኑዋል ማኪና ይኹን ኩሉ ግዜ R እዩ ዘሎ ማለት እዩ። ሕጂ ናይ ገሊአን ገሊአን መኻይን ንታሕቲ ጽቕጥ ኣቢልካ ንቅድሚት ክትገብሮ ትኽእል ኢኻ። እቲ ክትእትዎ ከለኻ ንድሕሪት ማለት እዩ። ናይ ገሊአን ድማ ንላዕሊ ሓፍ ክኸውን ይኽእል እዩ። ሕጂ እዛ ሒዝያ ዘለኹ ማኪና ሕጂ ኣብዚ ነሎ ንላዕሊ ኢኻ በዚ ሓፍ ተብላ፣ በዚ ንላዕሊ ሓፍ ኣቢልካ ልክዕ ናባኻ ትስሕቦ ናብ ጎድኒ ድሓር ንቅድሚት። ሕጂ ቀዳማይ እዚ ይቕረታ፣ ድሕሪት ኣትዩ ኣሎ ማለት እዩ። ልክዕ ከምዚ ጌርና ሓፍ ኣቢልና እዚኣ ናባና ስሒብና ንቅድሚት ድሕሪት ኣትዩ ኣሎ ማለት እዩ። ገሊአን ካ ድማ ከም ዝበልኩምና ንውሽጢ ክንጸቕጦ ንኽእል ኢና፣ ድሓር ንቅድሚት ወይ ከከም ጣሽሙ ገሊአን ናይ ገሊአን እውን ኣብዚ ክኸውን ይኽእል እቲ ድሕሪት ዘሎ ማለት እዩ። ሽዑ ከላ ንድሕሪት ከምዚኣ ምእታው ማለት እዩ። ሕጂ ካብቲ ማኪና ይፈላለ እዩ፣ ኣበይ ናይ ማኪና ማለት እዩ። ከከም ሒዝካያ ዘለኻ ማኪና እዩ። ግን እታ ቀንዲ ግን ካልኣይ ምስ ጸናሕና፣ ኣክንዲ ምጽእ ኢልና ካይተረዳእና ሓሙሻይ ንእትዋ ካልኣይ ኣብዚ ኣለና ማለት እዩ። ተር ቢልና ልክዕ ኣምጺእና ኣብዚ ፋሎ ምስ ገበርና ሳልሳይ ክንእትዋ ንኽእል ኢና ማለት እዩ። ስለዚ እዚኣ ናይ ሎማዓንቲ ከርእየኩም ሓሲበ ነይረ፣ ናይ ቬክሰል ማለት እዩ ክንሓስበላ ዘለና። ስለዚ ብኻልእ ቪድዮ ክሳብ ዝመጻኩም ተሰናይ።